سلام كما يتعنو كبرات تخطتلتي فنو إير تي في ملومي حامس شمونت مقابيت قطري استرالوه زينا ومسترالو حزنا لكم قريبا لنا نمكتا لكم بخبر زعدم شام تولدي بغنت باتو كفلم شمونت مقابيت أهبرا مع التريك أنستيو بستفلالي مستنادوتات تذكيرا أبو هوسبيتال حليبتن حزحزن حدستي موعد هتسانات تخفيتو أب لندن فرنسا جرمن دو أفريقيا نتفتات حزباو دبلوماسي تسلاسيلو أب نيجيريا مريت حرشان مجهج عم بزدنكو قبيلاو قجت بوحدو 37 تقتلهم أب اسبانيا معرنا دك أنستيو صوع السلمة وسلفي تخيلو أب كتما نيويورك انكرابيان حما كنا تتغير محبر والطواو تساقامات أسئلو شمونت مقابيت أهقراوي معالتي دك أنستيو إركنا دك أنستيو مقدم معرينت بزبل تيما أبوشت هاقرن وطعان بزتفلالي مسانادوتات تذكيرام هاقراوي محبر دك أنستيو إرترا بزي أقات أمزي أبزوصو مقلسي نترقمن ملأختن شمونت مقابيت أب مسرح كالسي نمولو أقزو بمتكاس نقص على سرحن تجبات وصيتن قالن زحد سالا على تزخرن قمقامن مخانا أبريهم مسرن حرنتن فرقي أكالو زي خبر حبرت السب أبقزو اللو كبهالاي كالن زبالات مقلتي كابز امنتن علامان زي بمبقاس هزباو قنبار ستافي دك آنستياب كل مدايات نمعزاز قنباراو مدابات حانسيسو بعتب كم التقالسلون كم السرحلون كموسيت دما أب قداي معرقاس اوتاو معرنت تمزقيبو زولو لوتي أكاليل كازر رأخم زي كونه آنت سيروم مقلتي هماد وسيخو زيقاتات بدرجة علامان متكلاتن معري عدلات انت تخفيت اللومون كلهم معرب قعتن عقم كهلوهم سلازيكل نزيزا معراري وتاوي يدلون درخ تبقساتات موساد ناب مدرخ معرينت مبصح نزكايد قالسي زقلات افكم زخونه غليصوم زخمزيلن كله اب دمام سعود عربن كمون اب استفلاليه كتماتات سويزرلاندن زنبرا ايرتراند دقانستيو نشمونت مغابيت بدمقت كم تصنبلا ككابوتو زبصحن حبريتا افليطوم تندق أنستيو محيال دق أنستيو نخورنا نأجوز أن مخانو تقيسن عب كل تصلاتات تخفيت زل عدلات نزجل جلس لزخونه بجبوك تكمالو كم زقبة أجنزيبا أب هوسبيتالات حليبة حزن حدستي موعد هتصانات تخفيتهم وكيل إرينا برهان عند مسكن زدالو تسبب فرتنا عندهم كتورويا منستر عنا أبالاتو كاسينن سرحن كسلاسلام انتي أب هوسبيتال حليبتن حسن زوادو موالي هتصانات بشدشن شوعتن مقابيت تمريقو أديتات أبالات منستر عنا هتصانات دكنن عليها كسر حاق تقاما خمتصانحا مسمهنات زي موالي هتصانات قنا تقاماتن كقال الأمنت كمزلوهم نتن مأكلات مريقام زخفوت سب مزنايت منستر قاليتهم دايركتور هوسبيتال حليبت دكتور يوسف يوهانسن دايركتور هوسبيتال حسحاس دكتور نقصة قبر مسكالن بوغونوم موياو حكمنا قطال عبيتن تمرتن زتقلبكم مخانو متن أكلاون منفساون هلاون رقاتن أبوتا سرح مسرتاو مخانو متكاس موداد نايتي موعال هتصانات أبز مداي زعب أستواطو خمز هلو حبيروم حلافي تشنفر هماديا منستر عنا سيستر إلتا أبراهام بوغانا دك أنستيو بزلو اندرب حلافنت أبعلتاو من نوابرون بدوتات كقات من مصنوحو بمقلات مهنات موعال هتصانات أقداسنوتو ترأيو أب كل المنسترتاتن كالوت أكلاتن كتاتاتو تصويعا تتأكمتنا يموعال هتصانات قدم حجي هتصانات دكن معباي كساب سرح كقدفاز قددا خمس نبرات غيسن مسرح نايزم موعال هتصانات قنا اتتأقم سلستاليك أسينن مواياو أبركتان كفت ماموهانن أرقاقيتان أب لندن فرنسا جرمن دو أفريقيا زنبرو إيرتران هاجراوي تمرتهم نمدل دالن أبركتهم أب هاجراو مدبات نمدم فعن زعلمه نتفتات حزب أو دبلوماسي السلاسلام أبتن هاجرات كابزرك دبلوماسيا ومأكلات نزمت أن حبريتا ليديا تخل مريم بملكة زينة وصبصبة الدالة الله حيلا برغة كاروين بمسرتي ككابوتو زبصحن حبريتا امباسادر إيرترا بعباي بريطانيان سمين ايرلاندن اتو ستيفانوس حبت مريم بسنبت 4 مقابيت نهلو كنتات حجرنان زوبانا ملكيتو اب كتما لندن حزباو سيمينار اكايدوم اب كل صلاتات بحفشا اب تحت قرصن حرشا ولمعتن دما بفلاي زاغيت استسلاسلون تفتاتن غسغاسومن بزرزر زغلص امباسادر ستيفانوس تبصحي زلو مدرخ نمصا اولدوتات دلول مسرت زنصف مخانو بمبراه
ኣብ ምዕባል ዓቕም ሰብ ዝተገብረ ወፍሪ ውፅኢቱ ኣብ ባይታ ጎልሑ ይርአ ከም ዘሎ ሓቢሮም ኣብ ልዕሊ ኤርትራ ዝተፈተኑ ሽርሕታት ሳላ ኣብ ልዑል ንቕሓት ዝተሰረተ መኸተን ጽንዓትን መላእ ህዝቢ ኤርትራ በብዝመጽዎ ከም ዝፈሸሉ ዝሓብር ኣምባሳደር ስቲፋኖስ ተራ ወጻኢ ዝነብሩ ዜጋታት ኣብ ምዕዋት ሃገራዊ መደባት ብሓፈሻ ምሕያል መደባት ህዝባዊ ዲፕሎማሲ ድማ ብፍላይ ኣገዳስነቱ ልዑል ስለ ዝኾነ ንምሕያሉ ብዝሰፍሐ ውዳበ ክስርሓሉ ኣዘኻኺሮም ሓላፊ ቆንስላዊ ጉዳያት ኣብ ዓባይ ብሪጣንያ ኣቶ ሱሌማን ኑር ሁሴን ድማ ንቆንስላዊ ኣገልግሎት ብሓፈሻ ዝምልከት ሰፊሕ መብርሂ ሂቦም ተሳተፍቲ ንቐጻልነት መደባት ሃገራዊ ልምዓትን ማሕበራዊ ፍትሕን ካብኣቶም ዝሕተት ከማልኡ ዘሎም ድልውነት ኣረጋጊጾም بخلو وغن ጨንፈር ሐማድኤ ኣብ ፈረንሳ በ4 መጋቢት ወከልቲ አባላት ጨንፈርን አምባሳደር ሐና ስምዖንን ኣብስተሳተፉሉ ኣብ ከተማ ፓሪስ ጉባኤ አቃኒኦም ጨንፈር ንዘሰላሰሎ ንጥፈታት ብዝምልከት ንዘቀረበ ጸብጻብ ድሕር መግምጋም ንጥፈታቱ እትመርሕ ሓዳስ አካያዲት አካል መሪጾም አደንበር ሐማድኤ ዞባ ኤውሮጳ ወይዘሮ ንግስት ጸጋይ ተረኺባ ብዛዕባ ውፉይ ተራ ኤርትራዊት ጓል አንስተይቲ ኣብ ኩሉ መድያት መብርሂባ ኣብ ካደ ንጥፈታት ህዝባዊ ዲፕሎማሲ በመሰረት ካብ ማሕበር ስንኩላን ሓርበኛታት ኤርትራ ኣብ ሽቱትጋርት ጀርመን ዝተረኸበ ሓበሬታ ካብ ዝተፈላለዩ ናይ ግብረሰናይ ትካላትን ውልቀ ሰባትን ንሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ዘድልዮ መሳርሒታትን ናውትን ተኣኪቦም ዝኸምዚልን ከሎ ሃገራዊ ሽማግለ ከተማ ማንሃይም ጀርመን ክለብ ማሕበረኮም ከተማ ሙንሸን ቅዱሳት ደቂ ኣንስትዮ ከተማ ባብሊንገንን ማሕበር ሰብ ከተማ ሮይቲሊንገንን በጠቅላላ 6432 ዩሮ ንሃገራዊ ማሕበር ስንኩላን ሓርበኛታት ኤርትራ ሓገዝ አበርኪቶም በኻሊ ወገን አምባሳደር ኤርትራ ኣብ ሪፐብሊክ ደቡብ አፍሪካ አቶ ሳልሕ ዑመር በሚኒስትሪ ጉዳያት ወጻኢ ደቡብ አፍሪካ ኣብ ዝተወደበ ንተራ ናብርክቶን ዲፕሎማስያታት አፍሪካ ዝግምግም ናይ ክልተ መዓልታት ኣኺባ ተሳቲፎም ኣብታ ኣኺባ ዲፕሎማስያታት አፍሪካ እኹል ስልጠና ረኺቦም ንረብሓ ኣህጉሮም ክሰርሑ ተሞክሮታቶም ዝለዋወጥሉ ስሩዕ ዞባዊ ርክባት ክውድቡን ካልእን ኣብ ዝብሉ ዛዕባታት ዘተተኻይዶም ኣብታ ኣጋጣሚ አምባሳደር ሳልሕ ንፖሊስን መርገጽን ኤርትራ ከም ኣብነት ብምጥቃስ ተሞክራ ኣብ ዝንድናታት ወጻኢ ኣካፊሎም ኣብ ምምሕዳራት ከባቢ ሃውሽ ኣስነዳ ሸጋልን ኣስማጥን ውስዘባ ኣስማጥ መስርሕ ምድልዳል መሬት ሕርሻ ንምስልሳል ምዝገባ ተኻይዱ እቲ ካብ 15 ጥሪ ክሳብ 23 ለካቲት ዝተኻየደ መስርሕ ምዝገባ ብቐንዱ እቶታውነትን ንምድንፋዕ ዝዓለመ ኮይኑ ተሳታፍነት ህዝቢ ዕዙዝ መንበሩ ወኪል ኤሪና ሓቢሮም አካያዲ ስራሕ ንውዝዘባ ኣስማጥ አቶ ዮሐንስ አስፋሃ ነበርቲ ኣብ ትግባረ መምርሒታትን ሕግታትን ምድልዳል መሬት ንዘርኣይዎ ንቑሕ ተሳትፎ ብምጓዝ እቲ ስራሕ ሙሉእ ብምሉእ ክሳብ ዝዛዘም ብደረጃ ንውዝዘባን ምምሕዳራት ከባብን ምስ ዝቆማ ኮሚቴታት ዘለዎም ውህደት ክሕይሉ ኣዘኻኺሮም ብዝተኻየደ መስርሕ ልዕሊ 3631 ስድራ ቤታት ክምዝገባን ከለዋ ምምሕዳራት ከባቢ ኤራ ሮታን ሻካ ወግሬትን ዛጊት ኣብ መስርሕ ምዝገባ ከም ዘለዋ ተፈሊጡሎም አማሓዳር ንውዝዘባ ኣስማጥ አቶ ዑስማን አድም ኣብ ዘስምዑ ቃል ኮሚቴታት መሬት ኣብ መስርሕ ዕደላ ዘጓንፍ ሽግራትን ሕፅረታትን ንምእላይ ምስ ህዝቢ ተዋሂደን ክሰርሓ ብምዝኻር ነበርቲ ቅድሚ ክራማት መሬቶም ፈሊጦም ግቡእ ምድላዋት ክገብሩ ተላብዮም ኣብ ንውዝዘባ ኣስማጥ ብመስኖ ዝለምዕ 60 ሄክታር ከምኡውን ብመእለይ ውሕጅ ዝሰቲ 20 ሄክታር ዝርከቦ ብጠቕላላ 4555 ሄክታር ናይ ሕርሻ መሬት ከም ዘሎ ሰነዳት ቤት ጽሕፈት ሕርሻት ንውዝዘባ ይሕብር ተቐማጦን ውዝዘባ እምነ ሓይሊ ንውሕስነት ናይቲ ብኹባንያ ህንፃ ብድሆ ሓፈሻዊ ህንፀት መሰረታዊ ጽገና ዝተገብረሉ 30 ኪሎ ሜትር ዝንውሓቱ መስመር እምነ ሓይሊ ዓዲ ብሓይላይ ወፈራታት የካይድለው በመሰረት ሓበሬታ ማሕዳርቱን ውዝዘባ አቶ አብርሃም መኮንን በህዝቢ ዝካየድ ዘሎ ወፈራ እቲ 16 ሚእታዊ እቲ 16 ሓደስቲ ቢንቶታት ዘጠቃልል ጽርግያ ብውሕጅ ንኸይብሕጎግ መስራሕ መንገዲ ውሕጅን ምፍዋስን ውሕጅ ዝተቃልዐ ቦታታትን የጠቃልል እትስራሕ በመሰረት ሓበሬታ ክኢላታት ኩባንያ ህንፃ ብድሆ ይሰላሰል ከም ዘሎ ዝሓበሩ ነበርቲ ወገኖም እቲ ጽርግያ መትኒ ዕለታዊ ምንቅስቓሳቶምን መነባብሮምን ስለ ዝኾነ ብሓያል ተሳትፎ ይዓምው ከም ዘለዉ ኣብሪሆም ቀፂሉ ዝቐርብ ዜና ሃገራት ወፃኢ ንምክታልኩም ደጊመ ብኽብሪ ዕድም
ኣብ ደቡባዊ ምብራቕ ናይጄርያ ብዝርከብ ዞባ ቤኑ መሬት ሕርሻን መጋሃጫን ብዝጠንቁ ቀቢላዊ ግጭት ብውሕዱ 37 ከም እተቐትሉ ማዕከናት ዜና ብ7 መጋቢት ኣቃሊሐን መብዛሕትኦም ግዳያት ናይቲ ብ5 መጋቢት ዝተኻየደ ግጭት ቆልዓ ሰበይቲ ምዃኖም ዝገለጹ ሰብ መዚ ፖሊስ ዞባ ሓያል ኣባይቲ ከም እተቓጸለ እውን ገሊጾም ነተፈጢሩ ዘሎ ወጥሪ ንምህዳ ኣብ መንጎ መራሕትተን ቀቢላታት ርክብ ክካየድ ጻውዒት ቀሪቡ ከም ዘሎ ዝሓበሩቶም ሰብ መዚ ጥርጡራት ኣብ ትሕቲ ቀይዲ ኣትዮም ከም ዘለው ሓቢሮም ማእከላይ ናይጄርያ ኣብ መንጎ ብሕርሻ ዝናበሩ ደቀባት ቀቢላታትን ጥሪቶም ሒዞም ካብ ምብራቃዊ ሸነኽቲ ሃገር ዝመጹ ቀቢላታትን ዝካየድ ግጭት እናዓገረገ ይመጽእ ከም ዘሎ ይሕበር ካብ ምጅማር ናይዚ ዓመታት ሒዙ ብዝተኻየደ ተመሳሳሊ ግጭት ልዕሊ 100 ሰባት ከም እተቐትሉን ልዕሊ 100,000 ከም እተመዛበሉን ጸብጻባት ውድብ ሕብራት ሃገራት የነጽሩ ኣብ ሰፊሕ ከባቢታት ኮንጎ ዝወቅዕ ዘሎ ዘይንቡር ዓቐን ዝናብ ዘስዓቡ ሓደጋታት ዕለቕልቕ ሰብኣውን ዋታውን ክሳራታት ኣውሪዱ በተፈጥራዊ ሓደጋታት ብውሕዱ 4 ሰባት ከም ዝሞቱን ሓያሎ ካልኦት ዳሃዮም ጠፊኡ ከም ዘሎን ዝሓበሩ ሰብ መዝቲ ሃገር ዘውርዶ ቁጠባዊ ክሳራታቱን ብቐሊል ከም ዘይግመት ኣረድዮም ብሰንኪቲ ሓደጋታት ኣሽሓት ኣባይቲ ከም ዝዓነወን ዓሰርተታት ኣሽሓት ብዘይ መጽለሊ ከም ዝተረፉን ጸብጻባት ሓቢሮም መንግስት ኮንጎ ንግዳያት ንምርዳእ ኣህጉራዊ ሓገዝ ይሓትት ከም ዘሎ ናይ ቀረባ ተዓዘብቲ ይገልጹ ዝኸምዚ ኢሉ እንከሎ ኣብቲ ከባቢ ዝወቅዕ ዘሎ ዝናብ ንዝመጽእ 2 ኣዋርሕ ከም ዝቕጽል ዝእምቱ ክኢላታት ሜትሮሎጂ ሰብኣውን ዋታውን ክሳራታት ክብክብል ከም ዝኽእል ሓቢሮም ኣብ እስጳኛ ብምኽንያት ኣህጉራዊ መዓልቲ ደቂ ኣንስትዮ ኣብታ ሃገር ዘሎ ጾታዊ ዘይምዕሩነት ንምቅዋም ዝዓለመ ሰፊሕ ሰላማዊ ሰልፊ ሎሚ 8 መጋቢት ክካየድ ውዒሉ እዚ ሰልፊ እዚ ዝተወደበ 10 ማሕበራት ሰራሕተኛታት እስጳኛ ንማዕርነት ደቂ ኣንስትዮ ዝጽውዕ ሰላማዊ ሰልፍን ስራሕ ናይ ምቁረጽ ኣድማን ከካይዳ ድሕሪ ምጽዋዕን እዩ ኣብ እስጳኛ ደሞዝ ኣብ መንግስታዊ ትካላት ዝሰርሕ ደቂ ኣንስትዮ ካብ ደቂ ተባዕትዮ መዛነን ብ13 ሚእታዊት ኣብ ብሕታዊ ትካላት ድማ ብ19 ሚእታዊት ከም ዝጎድል ስታስቲካዊ ጸብጻባት ኤውሮጳዊ ሕብረት የነጽር بمسارات ستاتستيكا وصبصات أوروبا وحبرت أب كل تشحن 16 تقلال أتاو دك أنستيو كابناي دك تبعتيو مزانون ب16 بخل تميتاويت زغودلي نيرو ሚኒስትር መጓዓዝያ እስጳኛ ብሸውዓተ መጋቢት ኣብ ዘውፅኦ መግለጺ ብሰንክቲ ሰልፊ ኣብ ውሽጢ 24 ሰዓታት ልዕሊ 300 መስመራት ባቡር ምድሪ ከም ዘቋርጽ ብምንጻር ዜጋታት ካል ኣማራጺ መጓዓዝያ ከናዲዩ ኣዘኻኺሩ መንግስቲ ፈረንሳ ነቲ ኩነታት ንምምዕርራይ ብዝብል ዕላማ ኣብዚ ዓመት ብዘተኣታተው ሓድሽ መምርሒ ኣብ ልዕሊ ጾታዊ ኣድሎ ኣብ ደሞዝ ዝገብራ ትካላት መቕጻዕቲ ክብይን ምዃኑ ምሕባሩ ይፍለጥ ኣብ ከተማ ኒውዮርክን ከባቢኣን ምብራቃዊ ሕብራት መንግስታት ኣሜሪካ ኣብ ውሽጢ እዚ ሰሙን ንኻልኣይ ግዚኡ ብዝተኸስተ ብርቱዕ ንፋስን በረድን ዝዓብለሎ ኩነታት ኣየር ሳዕቤናቱ እናኸበደ ምምጽኡ ተቃሊሑም እቲ ሕማቅ ኩነታት ኣየር ብሸውዓተ መጋቢት ብዝኸፈአ መልክዑ ቀጺሉ ከም ዝወዓለ ዝሓብሩ ጸብጻባት ብሰንኩ መስመራት መጓዓዝያታ ከተማ ተሰናኺሉ ከም ዝወዓለን ልዕሊ 2500 በረራታት ከም ተሰረዘን ተሓቢሮም ኣብ ሓያሎ ከባቢታት እውን ምቁራጽ ሓይሊ ኤሌክትሪክ ከም ዘጋጠመ ማዕከናት ዜና ነበርቲ ብምጥቃስ ገሊጸን ኣብ ዝሓለፈ ሳልስቲ ጥራይ ኣብ ከተማ ኒውዮርክ ዕለታዊ ካብ 20 ክሳብ 30 ሴንቲሜትር በረድ ክወርድ ምጽንሑ ጸብጻባት የረድኡ መንግስቲ ጀርመን ንቁጽሪ ናይቲ ስግር ባሕሪ ኣብ እተካይዶ ወተሃደራዊ ወፍርታት ዝሳተፍ ሰራዊት ከዛይዶ ምዃኑ ገሊጹ ካቢነ ሚኒስትራት ሃገር ብሸውዓተ መጋቢት ኣብ ዘካየዶ ኣኼባ ኣብ ኣፍጋኒስታን ማልን ኢራቅን ተዋፊሩ ዘሎ ሰራዊት ጀርመን ከዛይድ ኣጽዲቁም በዚ ሓድሽ ውጥን መሰረት ቁጽሪ ናይቲ ኣብ ኣፍጋኒስታን ተዋፊሩ ዘሎ ሰራዊት ጀርመን ብሓደ ሲሶ ብምውሳኽ ናብ 1300 ክብክብል ምዃኑ ተፈሊጡሎም ጀርመን ልዕሊ 3500 ወታደራት ኣብ ኣህጉራዊ ተልእኾታት ተሳትፍ ከም ዘላ ኣስታት 400 ካብዚኣቶም ድማ ኣብ ኣፍጋኒስታን ከም ዘለው ጸብጻባት የመልክቱ بمسارات حبرتها مينستري مكلخال جرمن اتهاجر نزمت 4 عامات ኣብ ወተሃደራዊ መዳይ ናይ 10 ቢልዮን ዩሮ ወሰኽ ክትገብር ምዃና ተፈሊጦም ኣባል ሃገራት ኪዳን ሰሜን አትላንቲክ ኔቶ ስግር ባሕሪ ኣብ ዘካይዶ ወተሃደራዊ ተልእኾታት ገዚፍ ሰብኣውን ገንዘባውን ወጻኢታት ይገብራ እኳ እንተለዋ ኣብ ኩነታት ተን ሃገራት ዘምጽኦ ዝጥቀስ ምዕባለ ከም ዘየለ ንኩነታት ኣፍጋኒስታን ኢራቅ ካልኦትን ከም ኣብነት ብምጥቃስ ጸብጻባት ይሕብሩም ሰራዊት ፓኪስታን መራሒ ኣልቦ ነፋሪት ህንዲ ወቂዑ ከም ዘውደቀ ሓቢሩም
እታነፋሪት በሽድሽተ መጋቢት ኣብ ክልሊ ናይቲ ፓኪስታን እተመሓድሮ ክፋል ካሽሚር ድሕሪ ምዝምባያ ወቂዑ ከም ዘወረዳዩ እቲ ሰራዊት ዝገልጽ ይኹን እምበር ብወገን ህንዲ ዝተዋህበ መልሲ ዛጊት የለን እቲ ፍጻመ ብጉዳይ ዞባ ካሽሚር ኣብ መንጎ ክልቲአን ሃገራት ንዘሎ ምፍሕፋሕ መሊሱ ከጋድዶ ከም ዝኽእል ናይ ቀረባ ተዓዘብቲ እምቱ ነቲ ምትፍናን ንምህዳ ኣብ መንጎ ህንድን ፓኪስታንን ዝካየድ ዝነበረ ዝርርብ ኣብ 2008 ኣብ ከተማ ሙምባይ ድሕሪ ዝተፈጸመ ሽበራዊ መጥቃዕቲ ከም እተቋረጸ ጸብጸባት የመልክቱ ህንዲ ብጉዳይቲ መጥቃዕቲ ንፓኪስታን ከም እትወቅስ ፓኪስታን ግን አሉታዊ ምላሽ ከም ዝሃበትሉ ይዝከር ሰራዊት ኮሎምቢያ በሽድሽተ መጋቢት ኣብ ልዕልቲ ብኢኤልኤን ዝፍለጥ ዕጡቕ ተቃውሞ ግጅለ ብዘካየደ ስርሒት ብውሕዱ 10 ዕጡቓት ከም ዝቀተለ ኣፍሊጡ እቲ ስርሒት መልሰ ግብርናይቲ በቲ ጉጅለ ዝካየድ ዘሎ ተደጋጋሚ መጥቃዕትታት ምዃኑ ዝሓበሩ ኣዘዝ ሰራዊት ኮሎምቢያ ንዋታዊ ክሳራ ከም ዘርድሉን ገሊጾም ዕጡቕ ጉጅለ ኢኤልኤን ኣብ መጀመርያ 2017 ኣብ መንጎ ሰራዊት ኮሎምቢያን ብዝተበጽሐ ተኽሲ ደው ናይ ምባል ስምዕ ክትሕሶም ዝጽንሑ መንግስቲ ሃገር ዝወቅስ ኣብ ወርሒ ታሕሳስ 2017 ኣብ መንጎ ክልቲኦም ወገናት ክካየድ ዝተወጠነ ዘተ ሰላም ብሰንኪ መጥቃዕትታት ከም እተወንዘፈውን ፕሬዚደንት ሁዋን ማኑኤል ሳንቶስ ኣፍሊጡ ኣብ መንጎ መንግስቲ ኮሎምቢያን ዝዓበየ ዕጡቕ ጉጅለ ፋርክን ክካየድ ዝጸንሐ ውግእ ኣብ 2016 ብሰላማዊ መንገዲ ከም ዝዓረፈ ከም ውጽኢት ድማ ፋርክ ኣጽዋሩ ብምውራድ ኣብ ፖለቲካዊ ንጥፈታት ሃገሩ ይሳተፍ ከም ዘሎ ጸብጻባት የመልክቱ መንግስቲ ኮሎምቢያ ነዚ ምስ ዕጡቕ ጉጅለ ኢኤልኤን ዝካየድ ዘሎ ግጭት ብተመሳሳሊ መንገዲ ንምፍታሕ ክሰርሕ ምዃኑ ዝሕብር ኩባንያ መፍረ ሉስሉስ መስተ ኮካ ኮላ ኣብ ናይ 125 ዓመት ታሪኹ ንፈለማ እዋን ኣልኮላዊ ትሕዝቶ ዘለዎ መስተ ከፍሪ ምዃኑ ብሸውዓተ መጋቢት ሓቢሩ እቲ ኩባንያ ነዚ ኣልኮል ፖፕ ማለት አልኮፖፕ ዝሰመዮ ሓድሽ መስተ ኣብ ዝመጽእ ቀረባ እዋን ኣብ ጃፓን ክዝርግሑ ምዃኑ ገሊጹሎም ኣልኮላዊ ትሕዝቶ ናይቲ ሓድሽ መስተ ካብ 3 ክሳብ 8 ቅጽ ክበጽሕ ምዃኑ እቲ ኩባንያ ሓቢሩሎም አልኮፖፕ ኣብ ምሳን ዕዳጋታትን ምስሓብ ዓማዊልን ኩባንያ ኮካ ኮላ ኣብ እጃም ክህልዎ ከም ዝኽእል እዩ ዝእመት ሉስሉስ መስተ ኮካ ኮላ ኣብ መላእ ዓለም ልዑል ተጠላብነትን ተወፋታውነትን ካብ ዘለዎም መስተታት ምዃኑ ይፍለጥ نسعى سترى لو حفشاو زينا مستندوا بزازي ملو زغط سلفنو إيرتيفي كتكاتل عدم بروخ معلتي